ሕክምና ኣብ ንኸደሉ ግዜ ሙሉእ ቼክ ኣፕ ወይ ድማ ሙሉእ መርመራታት ክግበረልና ንሓትትና ኣብዚ መርመራታት እዚ ዝበዝሐ ግዜ ዝተፈላለዩ ክፋላት ኣካላትና ማለት ከም በዓል ጸላም ከብድናን ኩሊትናን ኣብ ከመይ ኩነታት ኣለውን ከመይ ይሰርሕለውን ዘርእዩ መርመራታት እዮም ሓደ ካብዞም ኣብዚ ግዜ እዚ ቼክ ንገብሮም መርመራታት ድማ እዚ ናይ ስብሒ ማለት ዓቐን ስብሒ ኣብ ኣካላትና ከመይ ኣሎ ወይ ድማ እዛ ሊፒድ ፓነል ትበሃል ዓይነት መርመራ ማለት እዩ ሎማዓንቲ ድማ ኣብዛ መርመራ እዚኣ እንታይ ዓቐናት ቼክ ንገብር እዞም ንጠቕሶም ነገራት እንታዮም ንቡር ዓቐናቶም እንታዩ እንተበዚሖም ወይ እንተውሒዶም እንታይ ዓይነት ጽልዋታት ኣለዎ ብጥዕናና ብተወሳኺ ድማ እቲ ንወስዶ መድሃኒታት ነናይ ካብዚኦም ዝዓለመን ካልኦትን ክንዘራረበሎም ሒዜ መጽ ዘለኹ ኣርእስታት እዮም ምሳኹም ዘለኹ ስሜ ዶክተር ካዞሪ ይበሃል ክሳብ መወዳእታ ንሳይትሰንሑ ድማ ብትሕትና ይሓት እዚ ኣብ ኣካላትና ዘሎ ዓቐን ስብሒ ንምዕቀኒ ኢልና ንገብሮ መርመራ ብሓፈሻ ሊፒድ ፓነል ተባሂሉ ይጽዋዕ ኣብ ትሕቲኡ ድማ ኣብ ንቡር ግዜ 4 ነገራት ቼክ ንገብር እዚኣቶም ድማ ቀዳማይ እቲ ቶታል ኮሌስትሮል ወይ ድማ እቲ ጠቕላላ ኮሌስትሮል ዝበሃል ካልኣይ እቲ ትራይግላይሰራይድ ዝበሃል እቲ ሳልሳይ HDL ዝበሃል እቲ ራብዓይ ድማ LDL ዝበሃሉ ነጥብታት እዮም ማለት እዩ እዚኣቶም ሓደ ብሓደ ክንሪኦም ተዳኺና ቀዳማይ ንዛረበሉ እቲ ንኩሎም ሕማማት ከም መፀውዒ ብጠቕላላ ንጥቀመሉ ኮሌስትሮል ዝበሃል ቃል ኮይኑ ንማለቱ ኮሌስትሮል እንታይ ማለት እዩ ኮሌስትሮል ከም ናይ ስብሒ መሳሊ ነገር ኮይኑ ኣብ ኣካላትና ዝርከብ እዩ ኣብ ኣካላትና ብዝተፈላለዩ ዓቐናት ክርከብ ይኽእል ኣብ ኣካላትና ዝርከበሉ ምክንያት ድማ ብኽልተ ነጥብታት እዩ ቀዳማይ ጸላም ከብድና ነቲ ኮሌስትሮል ስለትሰርሑ እዩ ካልኣይ ድማኒ ካብቶም ዝተፈላለዩ ብደገ ንወስዶም ምግብታት ድማ ኮሌስትሮል ናብ ኣካላትና ከም ዝህሉ ስለዝገብሩ እዩ ብዙሓት ሰባት ኮሌስትሮል ከም ሃሳይ ነገር ጥራሕ ጌርና ንሓስቦ ኢና እንተኾነ ኮሌስትሮል ኣብ ኣካላትና ብዙሓት ዝተፈላለዩ ጥቕምታት ኣለዎ ገለ ካብዚኣቶም ድማ ቀዳማይ ንዝተፈላለዩ ዋህታት ናይ ኣካላትና ንምስራሕ ማለት እዩ ካልኣይ ድማ ከም ቀንዲ መስርሒ ናይ ዝተፈላለዩ ሆርሞናት ወይ ድማ እዞም ኣገደስቲ ዝኾኑ ነፅዕታት ኣብ ኣካላትና ኮይኑ ይጠቅም ገለ ካብቶም ብኮሌስትሮል ዝስርሑ ሆርሞናት ናይ ኣካላትና ድማ ከም በዓል ኤስትሮጅን ቴስቶስትሮንን ኮርቲዞልን ዝበሃሉ ሆርሞናት እዮም ማለት እዩ ከም ሳልሳይ ስራሕ ናይ ኮሌስትሮል ድማ ቫይታሚን ዲ ኣብ ኣካላትና ንምስራሕ ይጠቅም ከም ራብዓይ ጥቕሚ ናይ ኮሌስትሮል ድማ ነቲ ኣብ ሓሞት ዝፈሪ ባይል ዝበሃል ፈሳሲ ንምሕቃቕ ምግብናን ንምሕቃቕ ስብሕታትን ኣዝዩ ኣገዳሲ ዝኾነ ንምስራሕ እውን ተራ ኣለዎ ማለት እዩ ስለዚ ኮሌስትሮል ኣብ ኣካላትና ዝተፈላለዩ ጥቕምታት ኣለዎ ማለት እዩ እቲ ዝዕቀን ዓይነት ኮሌስትሮል ኣብ ኣካላትና ድማ ቶታል ኮሌስትሮል ዝበሃል ኮይኑ ጠቕላላ ናይ ኮሌስትሮል ዓቐን ኣብ ኣካላትና ዝሕብር እዩ ማለት እዩ ብሓፈሻ ዓቐን ኮሌስትሮል ኣብ ኣካላትና ምዝውስኽ ብደጋዊ መልክዕ ጥራይ ክንፈልጦ ኣይንኽእልና እቲ እንኳ ክንፈልጠሉ ንኽእል ኣገባብ ድማ ናይ ደም ምርመራ እዩ ማለት እዩ ስሕት ኢሎም ዝረኣዩ ገለገለ ምልውዋጣት ማለት ሕብጥ ዝበሉ ቃንዛ ይኹን ሰሓ ዘይብሎም ምልውዋጣት ክንርኢ ንኽእል ኢና እዚኣቶም ድማ ሓንሳብ ከም ምልክት ልዑል ዓቐን ኮሌስትሮል ኣብ ኣካላትና ኮይኖም ክቐርቡ ይኽእሉ ግናኻ ኣብ ኩሉ ሰብ ስለዘይረኣዩን ስለዘይፍለጡን ከም ናይ መወዳእታ መረጋገፂ ልዑል ዓቐን ናይ ኮሌስትሮል ኣብ ኣካላትና ክንገብሮም ኣይንኽእልን ኢና ማለት እዩ ብሓፈሻ እቲ ቶታል ኮሌስትሮል ዝበሃል ናይ ደም ምርመራ ትሕቲ 200 ሚሊግራም ኣብ ዝኾነሉ እዋን ኣብ ንቡር ኩነታት ኣሎ ንብሎ እዚ ቁፅርታት እዚ ካብ ሕክምና ናብ ሕክምና ክፈላለ ይኽእል እዩ ወይ እውን ሓንሳብ በቲ ውልቃዊ ታሪክ ናይቲ ሰብ ተወሲኑ እውን ልዑል ዓቐን ወይ ድማ ትሑት ዓቐን እውን ክበሃል ይኽእል እዩ ማለት እዩ ካብዚ ቀፂልና ድማ ከምቲ ንፈልጦ ኮሌስትሮል ናብ ክልተ ንመቕሎ እዚ ድማኒ እቲ ሕማቕ ኮሌስትሮልን እቲ ፅቡቕ ኮሌስትሮልን ኢልና ብሓፈሻ ብንቡር ንጥቀመሉ ኣዘራርባ እዩ ማለት እዩ ብልክዕ እዚ ሕማቕን ፅቡቕን ዝበሃል ኮሌስትሮል እንታይ እዩ እንተዳኢልና ድማ እቲ ፅቡቕ ኮሌስትሮል ዝበሃል HDL ወይ ድማ ሃይ ደንሲቲ ላይፖፕሮቲን ዝበሃል ባእታ እዩ እዚ ባእታ እዚ ቀንዲ ስርሑ ፀዋሪ ናይ ኮሌስትሮል ኮይኑ ነቲ ኮሌስትሮል ድማኒ ካብ ዝተፈላለዩ ክፋላት ኣካላትና ኣኪቡ ናብ ጸላም ከብድና ዘብፅሖ ምዃኑ እዩ ካብ ዝተፈላለዩ ክፋላት ኣካላትና ክንብል ከለና ድማ ሰራውር ደምና እውን ምስኡ ይሕወሱ ኣለዎ ማለት እዩ ስለዚ ኣብ ሰራውር ደምና ዝርከብ ኮሌስትሮል በዚ HDL ዝበሃል ፅቡቕ ኮሌስትሮል ንብሎ ተኣልዩ ናብ ጸላም ከብድና ንዝበፅሕ እቶም ዝተፈላለዩ ብምዕባስ ናይቲ ሰራውር ደም ክመፁ ዝኽእሉ ፀገማት ይጎድሉልና ኣለዉ ማለት እዩ ብሓፈሻ ዓቐን ናይ HDL ኣብ ደቂ ኣንስትዮን ኣብ ደቂ ተባዕትዮን ክፈላለ ይኽእል እዩ እዚ ድማ ኣብ ደቂ ተባዕትዮ ልዕሊ 40 ሚሊግራም ፐር ደሲሊትር ንዝኸውን ወይ እውን ኣብ ደቂ ኣንስትዮ ልዕሊ 50 ሚሊግራም ፐር ደሲሊትር ንዝኸውን እዚ ብተዛማዲ ንቡር ዓቐን ወይ ድማ ፅቡቕ ዓቐን ናይ HDL ክንብሎ ንኽእል ኢና كنت أقدم التوصفو توم عقنات كاب حكمنا نحكمنا فعليه اليوم بحفشة تنبور نبلع عقنات جن زي مالتي بحفشة HDL أزيو تحت عقن مزخون ني HDL موسخي إلنا نوصل عينة مدهينات يلن إتغبر زخ النجارات دما تعيزهن أميجا جباب مزوتار أخل زخون أكلوا من قصاص بمقبارن عقن ني LDL بمقدالن نتقولي لزولو HDL كنحجزون خير مالتي
كم ሳልሳይ ንሪኦ ነጥብ ድማ እዚ LDL ወይ ድማ እቲ ሕማቅ ኮሌስትሮል ንብሎ እዩ ማለት እዩ። እዚ LDL ክንዝርዝሮ ከለና low density lipoprotein ዝበሃል ኮይኑ እዚ ድማ ነቶም ኮሌስትሮል ፀይሩ ናብ ዝተፈላለዩ ክፋላት ኣካላትና ዘምፅእ ማለት እዩ። እዚ ክንብል ከለና ድማ እቲ ኮሌስትሮል ፀይሩ ናብ ሰራዊር ደምና እውን ዘምፅእ ዓይነት ኮሌስትሮል እዩ ማለት እዩ። እቲ ንቡር ዓቐናቱ ድማ 100 ሚሊግራም ዝኸውን ማለት እዩ። ብሓፈሻ ነዚ ሕማቅ ኮሌስትሮል ወይ ድማ LDL ክወስኹልና ዝኽእሉ ዝተፈላለዩ ነጥብታት ኣለዉ። ካብዚኣቶም ድማ ቀዳማይ እቲ ዘይንቡርን ጥዕና ዘይህብን ዓይነት ኣመጋግባ እዩ ማለት እዩ። ካልኣይ ኣካላዊ ምንቅስቃስ ዘይምዝውታር እዩ ማለት እዩ። ሳልሳይ ድማ ታሪክ ናይ ስድራ ቤትና እዩ ማለት እዩ። ስለምንታይ ኣብዚ ታሪክ ናይ ስድራ ቤትና ነምፅኦ ኣለና እንተደኣ ኢልና ሓደ ኩነታት ኣለና። እዚ ድማ ፋሚልያል ሃይፐር ኮሌስትሮሌሚያ ዝበሃል ማለት እዩ። ብስድራ ቤታዊ ዝመፅእ ልዑል ዓቐን ኮሌስትሮል ኣብ ደም ማለት እዩ። ስለዚ እዚ ኩነታት እዚ ንስድራ ቤት ክፀሉ ዝኽእል ኮይኑ ስድራ ቤትና ከምዚ ዓይነት ኩነታት ምዝህልዎም ናባናውን ብምስግጋር እውን ልዑል ዓቐን LDL ወይ ድማ እዚ ሕማቅ ኮሌስትሮል ከምዝህልወና ክገብረና ስለ ዝኽእል እዩ ማለት እዩ። ኣዝዩ ልዑል ዓቐን ሕማቅ ኮሌስትሮል ምዝህልወና ሓካይም መድሃኒት ናይ ኮሌስትሮል መጉደሊ ክህቡና ይኽእሉ። እዚ ግና ልክዕ በቲ ቁፅሪ ጥራሕ ዝውሰን ዘይኮነ ዝተፈላለዩ ነጥብታት ኣብኡ ይኣትዉ። እዚ ድማ ቀዳማይ እቲ LDL ወይ ድማ እቲ ሕማቅ ኮሌስትሮል ናትና ክንምንታይ ይልዕል ዘሎ ይውስኖ እዩ። ካልኣይ ድማ ካልኦት ዝተፈላለዩ ኩነታት ናይ ጥዕና ፀገማት ከ ኣለውና ድዮም እውን ይውስኖ እዩ። እዚ ድማ ዝተፈላለዩ ናይ ሰራዊር ደም ማለት ከም በዓል ፀቕጢ ደም፣ ናይ ልቢ ፀገማት ወይ እውን ሕማም ሽኮር ወይ እውን ተመሳሳሊ ቅድሚ ሕጂ ዝኾነ ዓይነት ወቕዒ ልቢ ወይ ወቕዒ ሓንጎል ኣጋጢምና እንተደኣ ነይሩ እውን እቲ መድሃኒት ንክንወስዶ ዝያዳ ልዑል ትኹረታት ኣለና ማለት እዩ። ስለዚ ሓደ ሰብ ልዑል ዓቐን LDL ሃልይዎ መድሃኒት ክወስድ ድዩ ክወስድ እቲ ሓኪም ዝውሰን ዓይነት ውሳነ እዩ ማለት እዩ። ከም ራብዓይ ቸክ ንገብሮ ድማ እዚ ትራይግላይሰራይድ ዝበሃል እዩ ማለት እዩ። ዝበዝሐ ግዜ እዚ ዓይነት ስብሒ እዚ ምስ ኮሌስትሮል ዘለዎ ፍልልይ ብዙሕ ዘይክርዳእና ይኽእል እዩ። ግና ብሓፈሻ ትራይግላይሰራይድ ክንብል ከለና ሓደ ዓይነት ስብሒ ኮይኑ እዚ ስብሒ እዚ ኣካላትና ብዙሕ ዓቐን ምግቢ ማለት ብዙሕ ዓቐን ካሎሪ ዘለዎ ምግቢ ምስ ንምገብ እሞ ከዓ እቲ ዝበላዕናዮ ካሎሪ ምስ ንገብሮ ዘለና ኣካላዊ ምንቅስቃስ ድዩ ንጥፈታትና ዘይማዛዘን ዝኸውን እቲ ንዓና ዘድሊ ዓቐን ካሎሪ ምሳበና እቲ ዝተረፈ ዓቐን ናብ ፀላም ከብዲ ብምኻድ ናብዚ ትራይግላይሰራይድ ዝበሃል ባእታ ብምቕያር ብሰራውር ደምና ገይሩ ናፍቶም ናይ ስብሒ ዋሕዮታት ከይዱ ይዕቀብ ማለት እዩ። ምግቢ ከይበላዕና ነዊሕ ኣብ ንገብረሉ እዋን ወይ ድማ ኣብ ንፀመሉ እዋን ድማኒ እቶም ኣብ ኣካላትና ዘለዉ ነፅዖታት ወይ ድማ ሆርሞናት እቲ ተኣኪቡ ዝፀንሐ ትራይግላይሰራይድ ዝበሃል ስብሕናትና ከም ዘሰባበርን ናብ ደቀቕቲ ነገራት ተቐይሩ ድማ ኤነርጂ ወይ ድማ ሓይሊ ወይ ድማ ፀዓት ከም ዝህበና ይገብርዎ ማለት እዩ። ብከምዚ ድማ ኣብ ዳሕራይ ግዜ ንጥቀመሉ ማለት እዩ። ብሓፈሻ ትራይግላይሰራይድ ዓቐን ኣብ ኣካላትና ትሕቲ ከባቢ 150 ዓቐን ዝኸውን ፅቡቅ እዩ ማለት እዩ። ትራይግላይሰራይድ በይኑ በዚ ቁፅሪ ዝርኢና ጥራሕ ውሒዱሎ ወይ ልዒሉሎ ወይ ድማ ኣብ ጥዕናና ፀገም ከምፃልናዮ ክንብል ኣይንኽእልን። ስለዚ መወዳእታ ውሳኔ ንምርካብ ነዞም HDLን LDLን ዝበሃሉ ነጥብታት እውን ኣብ ግምት ነእቱ ማለት እዩ። ስለዚ ትራይግላይሰራይድ ልዒሉ LDL ልዒሉ HDL ምስ ዝትሕት ድማኒ ሓደ ሰብ ልዑል ዓቐን ሓደጋ ኣለዎ ምዞም ናይ ስብሒ ዝተሓሓዝ ኩነታት ንኸማዕበል ማለት እዩ። ስለዚ ድማ ነዞም ኩሎም ብምትሕሓዝ እቲ ውልቃዊ ታሪክ ናይቲ ሰብ እቲ ማለት ዝተፈላለዩ ኣቐዲምና ዝጠቐስናዮም ኩነታት ኣለዎ ድዮም የብሎምን ወይ እውን ታሪክ ናይ ስድራ ቤት እንታይ ኣሎ ቅድሚ ሕጂ ኣጋጢሞ ዝነበረ ሕማማትን ካልኦትን እዞም ኩሎም እዚኣቶም ብምምዛን ድማ ልዒሉሎ ትሒቱሎ መድሃኒት የድልየካ ወይ እውን ካልኦት ነቲ ዘድልይዎ ምክርታት ድማ ቤት ሓኪም ተወሲኑ ይውሃብ ማለት እዩ። ኣብ መወዳእታ ንዛረበሉ ድማ ስለምንታይ ኢና ነዞም ኣቐዲምና ክንጠቕሶም ዝፀናሕና ናይ ጥዕና ኩነታት ከም ኣገደስቲ ርኢና ውሳኔ ኣብ ንውስነሉ ግዜ ኣብ ግምት ነእትዎም ዘለና ክትብል ክትኸውን ማለት እዩ። ስለዚ እዚ እውን ዝተፈላለዩ ምክንያታት ኣለዎ። ነቲ ቀዳማይ እንተደኣ ጀሚርና ድማ ንኣብነት ልዑል ዓቐን ፀቕጢ ደም ዘለዎ ሰብ ንውሰድ። ከምቲ ኩላትና ንፈልጦ ልዑል ዓቐን ፀቕጢ ደም ክንብል ከለና እቲ ኣብ ሰራወር ደምና ዘለዎ ደም ቀፃሊ ብልዑል ዓቐን ፀቕጢ ኣብ ሰራወር ደምና ይኸይድ ኣሎ ማለት እዩ። ስለዚ እዚ ኩነታት እዚ ወላ በቲ ንቡር እንተደኣ ሓሲብናዮ ማይ ብቱቦ ኣብ ዝሓልፈሉ ግዜ እሞ ከዓኒ ብኣዝዩ ልዑል ዓቐን ዝኾነ ፀቕጢ ወይ ድማ ሓይሊ በቲ ቱቦ ይሓልፍ እንተደኣ ሃልዩ ድሕሪ ግዜ ግድነት ይፅልዎ ከምፃሉ ኣብ ሰራወር ደምና ድማ ልክዕ ከምኡ ማለት እዩ። ስለዚ ልዑል ዓቐን ፀቕጢ ደም ዝሓልፈሉ ዘሎ ሰራወር ደም ግድነት ማህሰይቲ ወይ ድማ መጉዳእቲ ኣለዎ። ስለዚ ልዑል ዓቐን ኮሌስትሮል ምዝህልወና ወይ ድማ ልዑል ዓቐን LDL ምዝህልወና እቲ ኮሌስትሮል ኣብ ኣካላትና ዘሎ ግድነት ናብቲ ተሃስዩ ዘሎ ሰራወር ደምና ይመፅእ ኣብኡ ድማ ክእከብ ይጅምር። ድሕሪ ግዜ ድማኒ ነቲ ሰራወር ደምና በብቁሩ እንዳዓፀዎ ድማ ክሳብ ሙሉእ ዝኾነ ማዕበስቲ ከምፅእን ነቶም ካብኡ ደም ዝወስዱ ክፋላት ናይ ኣካላትና እውን ናብ ፀገማት ከውርዶምን ይኽእል ማለት እዩ። ካልኣይ ንሪኦ ድማ ሕማም ሽኮር እዩ ማለት እዩ። ሕማም ሽኮር ዘለዎ ሰብ ብሓፈሻ እቲ ሽኮር ናይ ኣካላቱ ኣብ ምውጋንን ነቲ ስብሕታት ኣብ ምምዝዛንን
ፀገማት ኣለዎ ማለት እዩ ስለዚ ድማ ሕማም ሽኮር ንዝህልወና እሞ ከዓኒ ልዑል ዓቐን LDL ልዑል ዓቐን ቶታል ኮሌስትሮል እሞ ምስኡ ከዓኒ ትሑት ዓቐን HDL ንዝህልወና ድማ ናብ ዝያዳ ዝገደዱ ፀገማት ከቃልዓና እዩ ማለት እዩ ከም ካልእ ንሪኦ ነጥቢ ድማ እቲ ሰበይቲ ቅድሚ ሕጂ ወቕዒ ልቢ ወይ ወቕዒ ሓንጎል ኣጋጢምዎ እንተነይሩ ዝብል ሕቶ እዩ ማለት እዩ እዚ ሕቶ እዚ ድማ ብሓፂሩ ኣገዳሲ ዝገብሮ ነገር ቅድሚ ሕጂ ኣብ ኣካላትና ኣጋጢሙ ዝፈልጥ ዝነበረ ኩነታት ካልኣይ ግዜ ንኸጋጥም ዘለዎ ኩነታት ልዑል ስለ ዝኾነ እዚ ድማ ስለምንታይ እንተልና እቲ ቀዳማይ ኩነታት ንኸጋጥም ዝገበርዎ ጠንቅታት ኣብ ኣካላትና ስለ ዘለዎ እዩ ማለት እዩ ስለዚ ድማ ግድነት ኣብ ታሪኽና ቅድሚ ሕጂ ኣጋጢምዎ ዝነበረ ኩነታት ነትሰብ ንሓትት ማለት እዩ እምበኣርከስ ብዛዕባ ናይ ደም ምርመራ ምስ ስብሒ ዝተሓሓዝ ወይ ድማ ሊፒድ ፓነል ሎማዓንቲ ዘዳለኹ ኣርእስቲ ከምዚኣ ትመስል ጠቓሚት ነይራ ክትኮን ተስፋ ይገብር ላይክ ሼር ሳብስክራይብ ብምግባር ኣባላት ናይዚ ቻነል ምዃን ኣይንሕመቕ ኣብ ዝመፅእ ዘሎ ቪድዮ ብካልእ ተመሳሳሊ ኣርእስቲ ክሳብ ዝመፅእ ሰላም